ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ዕዙዝ ሰላምታና ኣብ ዘለኹሞ ይብጻሕኩም ተኸታተልቲ መደባት ሲነማ ሰመረ። ከመይ ኣለኹም? ስለ እትህቡና ርእይቶ፣ ድጋፍ፣ ኩሉ ብሽም ተኸታተልቲ ናይዛ መደብ ከነመስግነኩም ንፈቱ። እሞ ከምቲ ኣብ ዝሓለፈ መደብና ክልተ ሕቶታት ወስ ዘበልናልኩም፣ ፈቲንኩመን ክትኮኑ ድማ ተስፋ እናገበርና መልሰን ክሕብረኩም እየ። ኣደይ ተበርህ ክዳውንቲ ሓጺበን ምስ ወድኣ ዝብጻሕ ስለ ዝነበረን ሰጢሐንኦ ናብ ምብጽሐን ከዳ። ኣደይ ትበርህ ሓሙሽተ ስረን ኣርባዕተ ካምቻን እየን ሓጺበን። ንሓንቲ ካምቻ ንኽትነቅጽ 20 ደቂቕ ይወስደላ። ሓንቲ ስረ ድማ ንኽትነቅጽ 30 ደቂቕ የድልያ። ኣደይ ትበርህ ዝሓጸበኦ ክዳውንቲ ንኽነቅጽ ብድምር ክንደይ ሰዓታት የድልዮ ትብል እያ ነይራ። መልሳ፣ እቲ ክዳውንቲ ብሓንሳብ ስለ ዝተሰጥሐ ኩሉ ንኽነቅጽ 30 ደቓይቕ ጥራይ እዩ ዝወስደሉ እያ ትብል። እታ ካልኣይቲ ሕቶና ድማ፣ መኮንን ንናሆም ኣቦኡ እዩ። ናሆም ካልኣይ ዓመቱ ከብዕል እንከሎ፣ መኮንን ወዲ 32 ዓመት ነይሩ። ልዋም ንናሆም ምንኣሱ እያ። ኣብ መንጎኦም ዘሎ ናይ ዕድመ ፍልልይ ከኣ 3 ዓመት እዩ። ቅድሚ ሓደ ዓመት ዕድመ ልዋም 3 ዓመት እንተ ነይሩ፣ ኣብዚ ሕጂ እዋን መኮንን ክንደይ ዓመት ገይሩ ኣሎ እትብል እያ ነይራ። መልሳ ድማ ዕድመ መኮንን 37 ዓመት እዩ ትብል እያ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ነቶም ዝመለስኩም ገዓት ጠስሚ ተደረሩ፣ ነቶም ዘይመለስኩም ድማ ኣብ ዝቕጽል እነቕርቦ ሕቶታት ፈቲንኩም ክትምልሱ ተስፋ እንዳገበርና፣ ናብ ዝቕጽል መደብና እንታይ ትመኽሩኒ ክንሰግር ኢና። ሰናይ ምክትታል። ምስዚ ኩሉ ክእለተይ ዕግበት ስኢነ። ወዲ 29 ዓመት መንእሰይ እየ። ኣብ ዝተፈላለዩ ሞያታት ኢደይ ስለ ዘእቱ ብዙሕ ሞያዊ ክእለታት ኣለኒ። ሓያሎ እዋናት እውን ኣብ ዝተፈላለዩ ትካላት ክሰርሕ ፈቲነ፣ ግን ኣብ ኩሉ ዝፈተንክዎ ዕግበት ኣይረኸብኩን። ብኸመይ እየ እቲ ዘዕግበኒ ስራሕ ዝረክብ? ዝበለና ዳዊት ካብ ሱዳን እዩ። ዝኸበርካ ዳዊት ሓውና፣ መጀመርታ ስለ ተሳትፎኻ ኣዚና ኢና ነመስግን። ብምቕጻል፣ ብዝተፈላለየ ምኽንያታት ሰባት ንውሽጥና ከይሰማዕና ውሳነታት ንወስድ ኢና። እቶም ውሳነታት ካብ ፈለማ እውን ብግዳማዊ ጽልዋታት ዝተደረኹ ደኣ እምበር ናይ ገዛእ ርእስና ስለ ዘይነበሩ፣ ኣብ መስርሕ ናብራና እቶም ናይ ብሓቂ ድሌታትናን ግብራዊ ኣካይዳናን ኣብ ረጽሚ ይኣትዉ። ኣብዚ ደረጃ እዚ ምስ በጽሑ እውን ዘይክነስተውዕለሎም ንኽእል ኢና። ስለ ዝኾነ ድማ ብገዛእ ውሳነና ምስ ውሽጥና እናተባኣስና ንነብር። እዛ ሓጻር ግን ከኣ ዓሚቕ ሓሳባት ዝሓዘለት ዛንታ እስከ ኣስተውዕለላ። ሓደ ሰብኣይ ይጓዓዝ ነበረ እሞ ኣብ መንጎ ጉዕዝኡ ናብ ዝተፈላለየ ኣንፈት ዝወስድ መስቀላዊ መንገዲ ረኸበ። ኣየነይቲ መንገዲ ሒዙ ክቕጽል ከም ዘለዎ እናሓሰበ እንከሎ ድማ ሓደ ዓቢ ሰብኣይ ጎፍ በልዎ። ናብ ሓንቲ ካብተን መንገድታት እናመልከተ፣ "ኣቦ፣ እዛ መንገዲ ናበይ ትወስደኒ ትኸውን?" ክብል ነቶም ዓቢ ሰብኣይ ሓተቶም። እቶም ህዱእ ሰብኣይ፣ "ናበይ ዲኻ ደሊኻ ዝወደይ?" ክብሉ ተወከስዎም። "እንድዒ?" በሎም እቲ ተጓዓዛይ። "ናበይ ትኸይድ ከም ዘለኻ ዘይትፈልጥ እንተኾንካ ደኣ ምሕታትካ እንታይ ፍልልይ ከምጽኣልካ ይኽእል? ዝኾነ መንገዲ ክወስደካ ይኽእል እዩ" ኢሎሞ ሓለፉ። ካብዛ ዛንታ ዓቢ ምኽሪ ረኺብካ ክትከውን ንተስፎ። ዝተፈላለዩ ሞያታት ምፍላጥ ወይ ኩሉ መዳያዊ ሰብ ምዃን ሓደ ጽቡቕ ነገር እዩ። ኣበየናይ ኢኻ እተድምዕ ምፍላጥ ድማ ዝበለጸ እዩ። ኣብ ሕቶኻ ተሞርኪስና ከም ዝገመትናዮ፣ ምናልባት ዶ ኣንፈትካ ኣጥፊእካ ትኸውን? ኣብ ብዙሕ ነገር ክትዋሳእ ምፍታንካ ምናልባት መንገድኻ ክተለሊ ስለ ዘይከኣልካ ክኸውን ይኽእል እዩ። ብዙሕ ሞያዊ ፍልጠት ምውህላል ጥራይ ዘይኮነ፣ ዝንባለኻ ወይ ተውህቦኻ ብልክዕ እንተረኺብካዮ፣ ባህ እናበለካ ከም እትሰርሖን እተማዕብሎን ጥርጥር የብሉን። ባህ ከይበለካን ካብ ውሽጥኻ ተኣሊኻን እትገብሮ ፈተነ ግን ጻዕሪ ሞት ክኾነካ ተኽእሎ ኣለዎ። ብኡ ምኽንያት ድማ ካብኡ ክትርሕቕ ትደሊ። ስለዚ ኣቐዲምካ እንታይ ከም እትደልን ኣበይ ክትበጽሕ ከም እትደልን ኣረጋግጽ። ንጹር ዕላማ ክህልወካ ኣለዎ። እንተዘይኮይኑ ከምቲ ኣብዛ ዛንታ ዝተነግረ ጎፍ ብዝበለካ ኣንፈት ክትከይድ ከይትነብር። ወዲ 20 ዓመት እየ። ምስ ደቂ ተባዕትዮ ረጊአን ትሕት ኢለን ሓሳባተይ ክገልጽ ይኽእል እየ። ምቕሉል ምዃነይ እውን ኣዕሩኽተይ ይነግሩኒ እዮም። እንተ ምስ ደቂ ኣንስትዮ ኣይግድን። እዚ ድማ ብሰንኪ ዘለኒ ሕፍረትን ምስ ደቂ ኣንስትዮ ኣብ ዘዕልለሉ እዋን ዕቱብ ክኸውን ምድላይን ዝሰዓበ እዩ እየ ዝብል። ምስ ደቂ ተባዕትዮ ነጻ ኮይነ እናዕለልኩ ስለምንታይ ኣብ ደቂ ኣንስትዮ እዓትብን እሓፍርን? መልሲ ካባኻትኩም። ዝበለና ናይ ብርዒ ስሙ ያዕቆብ እዩ። ዝኸበርካ ያዕቆብ ሓውና፣ ስለ ተሳትፎኻ መጀመርታ ብስም ተኸታተልቲ ናይዛ መደብ ከነመስግነካ ንፈቱ። ኣብ ብዙሓት ሰባት ዝረአ ጸገም እዩ፣ እንተኾነ እቲ ግዳይ ባዕሉ ዝፈጥሮ ጸገም እዩ። ደቂ ኣንስትዮ ከመይ ዝበለ ሰብ ከም ዝደልያ ባዕልኻ ዝሃነጽካዮ ሓሳባት ኣብ ኣእምሮኻ ኣሎ። ገሊኡ ሓሳባት ናብ ፍጹምነት ገጹ ዝኸደ እዩ። ንኣብነት ደቂ ኣንስትዮ ዕቱብ ወይ ሃብታም ወይ እውን ምሁር ወዲ ተባዕታይ እየን ዝደልያ ዝብል ናይ ገዛእ ርእስኻ ኣተሓሳስባ ኣለካ እንተኾይኑ፣ ከምቲ ይደልዮ እየን ኢልካ ዝኣመንካሉ ክትከውን ትሃልኽ። ብመሰረት ናይቲ ኣቐሚጥካዮ ዘለኻ መዐቀኒ፣ ኣነ ብቑዕ ኣይኮንኩን ዝብል ኣተሓሳስባ ከተሕድር እውን ትኽእል። ንዕኡ ንኸተማልእ ድማ ዘይንስኻ ክትከውን ትፍትን። ከምቲ ክትኮኖ ዝደለኻ ክትከውን ከም እትኽእል ርግጸኛ ዘይምዃንካ ዝያዳ የሕስበካ። ኣብ ንስኻ ምዃንን ዘይምዃንን ዘይምቅዳው ይመጽእ። ርእሰ ተኣማንነትካ ይጠፍእ። ስለዚ ናብ ደቂ ኣንስትዮ ኣብ እትቐርበሉ እዋን ስክፍታ፣ ፍርሒ፣ ሕፍረት ትጉልበብ። እናደለኻ ከም ዘይደለኻ ኮንካ ክትረአ ትደሊ። ብሰሪ ናይ ገዛእ ርእስኻ ኣተሓሳስባ ምስ ደቂ ኣንስትዮ ናይ ምርኻብን ምልላይን ብዙሕ ዕድላት ትኸስር። መጽናዕትታት ከም ዝእምትዎ ዳርጋ 90 ሚእታዊት ካብ ደቂ ኣንስትዮ ብናይ ገዛእ ርእሰን ተበግሶ ናብ ወዲ ተባዕታይ ኣይቀርባን እየን። ወላ እውን ድሌት ይሃልወን ብቐዳምነት ወዲ ተባዕታይ ተበግሶ ክወስድ ይጽበያ። ዝኸበርካ ያዕቆብ ሓውና፣ ሰባት ፍጹማት ስለ ዘይኮንና፣ ደቂ ኣንስትዮ ናብ ፍጹምነት ገጹ ዝቐረበ ወዲ ተባዕታይ ከም ዘይጽበያ ተረዳእ። እንታይነትካ ንኽትሓብእ እትምህዞ ምኽንያታት ውዒሉ ሓዲሩ ሓሶት ከም ዝኸውን ኣይትዘንግዕ። ሓሶታት እናተቓልዐ ምስ ከደ ድማ ንዝምድና ሰባት ከም ዝሃስዮ ርጉጽ እዩ። ኣብ ርእስኻ ዘለዉ ድሌታት ድማ ንኹላተን ደቂ ኣንስትዮ ዝውክል ከም ዘይኮነ እመን። ኣብ ውልቅኻ ምስ እንመጽእ፣ ምናልባት እንተኸኣልካዮ እውን ዘይንስኻ መሲልካ ነዊሕ ክትስጉም ኣይትኽእልን ኢኻ። እንተ ክትፈትወካ፣ እንተ ክትጸልኣካ፣ ነታ እትደልያ ጓል ኣንስተይቲ ንስኻ ኮይንካ ቅረባ። መሰረት ንስኻ ምዃን ድማ ንነብስኻ ከም ዘላታ ምፍቃር ማለት እዩ። ንስኻ ኮይንካ ምቕራብ ምስ ለመድካዮ፣ ብርግጽ ከምቲ ምስ ደቂ ተባዕትዮ እትገብሮ ብዘይ ጸገም ሓሳባትካ ክትገልጽ ክትክእል ኢኻ። ስለዚ ምስ ደቂ ተባዕትዮ ኣብ ፈለማ ሌላኻ ወይ ቅርበትካ ኣመና ዕቱብ ክትከውንን ዓበይቲ ነገራት እናልዓልካ ዓቢ ሰብ ክትመስልን ኣይትፈትን። ብፎኪስ ኣቀራርባን ብቐለልቲ ሰላምታን ኣድንቖትን እንተጀመርካ ዝሓሸ እዩ። ንኣብነት፣ እዚ መዓልቲ ደኣ ክንደይ ደስ ይብል፣ እዛ ጃኬትኪ ደኣ ክንደይ ክጽብቓ፣ ምስ ሰባት ናይ ምልላይ ክእለትኪ ዝድነቕ እዩ ብምባል ኣፈናዊ ሌላ መስርት። ዓበይቲ ጉዳያት ቀስ ብቐስ ከከም ኣድላይነቶም ዝመጹ እዮም። እስከ ቅድሚ ምስንባትና ንሎሚ ሰለስተ ሕቶታት ኢና ናባኻትኩም ከነብል። ፈትድወን ኢኹም ከኣ። ዓድል 20 ኪሎ እኽሊ ንምጥሓን ናብ እንዳ ጠሓኒት ተላኢኹ። ዋጋ መጥሓኒ ን1 ኪሎ 2.25 እዩ። ዓድል ክብገስ እንከሎ ኣዲኡ ዝሃበቶ ገንዘብ 50 ናቕፋ እዩ ነይሩ። ኣጥሒኑ ወዲኡ ክምለስ እንከሎ ክልተ ክርቢት ብሕሳብ 2 ቅርሽን 50 ሳንቲምን ንሓንቲ እንተዓዲጉ ነዲኡ ክምለሳ ዘለዎ ገንዘብ ክንደይ ይኸውን? ክደግመልኩም እየ። ዓድል 20 ኪሎ እኽሊ ንምጥሓን ናብ እንዳ ጠሓኒት ተላኢኹ። ዋጋ መጥሓኒ ን1 ኪሎ 2 ቅርሽን ሕርካምን እዩ። ዓድል ክብገስ እንከሎ ኣዲኡ ዝሃበቶ ገንዘብ 50 ናቕፋ እዩ ነይሩ። ኣጥሒኑ ወዲኡ ክምለስ እንከሎ ክልተ ክርቢት ብሕሳብ 2 ቅርሽን 50 ሳንቲምን ንሓንቲ ዓዲጉ። ነዲኡ ክምለሳ ዘለዎ ገንዘብ ክንደይ ይኸውን? እታ ካልኣይቲ፣ ሓደ ሸቃጣይ ብ320 ዝገዝኦም 80 እንቋቑሖ ሒዙ ንዕዳጋ ይኸይድ ነበረ። ሕማቕ ኣጋጣሚ ኮይኑ ይወድቕ እሞ ርብዒ ናይቶም እንቋቑሖ ይስበርዎ። ነቶም ዝተረፉ ድማ ንሓደ ብሕሳብ 60 ናቕፋ ይሸጦም። እዚ ሸቃጣይ ክንደይ ከሲቡ ወይ ከሲሩ? ክደግመልኩም እየ። ሓደ ሸቃጣይ ብ320 ዝገዝኦም 80 እንቋቑሖ ሒዙ ንዕዳጋ ይኸይድ ነበረ። ሕማቕ ኣጋጣሚ ኮይኑ ይወድቕ እሞ ርብዒ ናይቶም እንቋቑሖ ይስበርዎ። ነቶም ዝተረፉ ድማ ንሓደ ብሕሳብ 60 ናቕፋ ይሸጦም። እዚ ሸቃጣይ ክንደይ ከሲቡ ወይ ከሲሩ? ሓንቲ ናይ ጽዕነት መኪና ምስ ጽዕነታ እንከላ 80 ኩንታል ተመዚና። ኣብ መንገዲ ፍርቂ ሚዛን ናይቲ ተሰኪማቶ ዝነበረት እኽሊ ምስ ተራገፈ ድማ 55 ኩንታል ጥራይ ተመዚና። ሚዛን ናይታ መኪና ክንደይ ኩንታል እዩ? ኣብ መጀመርታ ተሰኪማቶ ዝነበረት እኽሊኸ ክንደይ ኩንታል ነይሩ? ክደግመልኩም እየ። ሓንቲ ናይ ጽዕነት መኪና ምስ ጽዕነታ እንከላ 80 ኩንታል ተመዚና። ኣብ መንገዲ ፍርቂ ሚዛን ናይቲ ተሰኪማቶ ዝነበረት እኽሊ ምስ ተራገፈ ድማ 55 ኩንታል ጥራይ ተመዚና። ሚዛን ናይታ መኪና ክንደይ ኩንታል እዩ? ኣብ መጀመርታ ተሰኪማቶ ዝነበረት እኽሊኸ ክንደይ ኩንታል ነይሩ? እሞ ዝኸበርኩምን ዝኸበርክንን ተኸታተልቲ መደባትና፣ ነዘን ሕቶታት መልሰን ኣብ ኮመንት ምጽሓፍ ኣይትረስዑ። ኣብ ኮመንት ምጽሓፍ ንዓና ዓባይ ሓገዝ እያ እሞ ኣይትብቀቑልና ኢኹም። በሉ ምርኻብና ኣብ ዝቕጽል መደብ እዩ ክኸውን። ስለ ምክትታልኩም ኣዚና ነመስግን። ኮመንት፣ ሼር፣ ላይክ ምግባር ድማ ኣይትረስዑ ኢኹም። ሰሰናዩ።